كريلايسون انبلا دوي وهمام وانبلا صائر ودكام أنا كميم يابصحني يابصحكم بسلام مدحني علم لو الإجابير عملاق بأنا بدخمات بارتو كم مدرك سابسر هاريم زخبر نستمسكنا يخون صلوة هايمانوت نامن بهادو أملاك إجابير آب آزي كله قباري سمايات ومدر زي أسترئي وزئي أسترئي ونأمن بهادو إيسوس كريستوس ولد أبوه زلو مسلو انكم يفطر علم برهان زم برهان أملاك زم أمان زتولد أكوز تقبر زهري مثل أب ملكوته زوتو كل كنا وزن بليه السأل وزكنا ويمنتني زو سمايني وزو مدرني زو انت أنا لسم وانت برهاني تنور أم سمايت سوات سقى وإما نفس قدوس وإما مريم قدس رنقل كنا بسوت سقلب انت أنا بمعلي بلاطوس بنت أناوي هم قدوس እግዚአብሔር ጥበብ ትጽምር ሰማያት ወምድርን እንደሳት ተስፋቲከ ሰግድ ለከ ክርስቶስ ስላው ከሄር ሰማያዊ ወንፈስ ቅዱስ ማያዊ ስም ጻኩ አዳንከነ ሰግድ ለአብ ወወልድ ወመንፈስ ቅዱስ አተስግደተ ሰግድ ለአብ ወወልድ ወመንፈስ ቅዱስ አተስግደተ ሰግድ ለአብ ወወልድ ወመንፈስ ቅዱስ አተስግደተ ዘአሐዱ ሰለስቱ ወንዘ ሰለስቱ አሐዱ ይሰለስ በአካላቱ የተዋህዱ መለኮት ሰግድ ለእግዝእትነ ማርያም ድንግል ወላዲተ አምላክ ساقل لمسكال اجزينا إيسوس كريستوس تقدس بدم كبر مسكال هايلنا مسكال صنعنا مسكال ميزانا مسكال ونعين تنفسنا يهود كود الناس أمنا إلا أمنا بهايلا مسكال ودنا سلام لكي انسان سجد نبلكي مريم من الناس وقعتي مارينا ويتمات النبي انتهنا ميجي وياكي ما بيجي ما برنا من قلبارتي صلاة أجزينا مريم دنقل ولا تملاك أبيو نفسي الإجابير والتاسم فسيب عملاك ومرهاني اسمر إيما مرامتنا وزي سياسوتون كل تولد اسم جبرائيل هايل أبيات وقدس موسى لتولد للي فروا وجبر هايل مزرعتهم وسروهم للي أبيهن للبوم ونسطهم الهايلان مما نعبرتهم أبيهم لتوتان وأصقبهم بركة الرهبان وفنهم إراقهم الأولان وتوقفوا لإسرائيل كله وتذكر رسائلهم زي بيلهم لأبوين لأبراهام ولا زرؤوس كالعالم عالم داسها لأجزتنا مريم دنقل ولا يتعملك زي تنبب بألة حاموس انتر يمسي بألة حاموس نبب نايم بيتنا دنقل مريم ولا يتعملك مسكانا مسيب النبل والحاوة تخيبا خلاك أنا فرازي تكاس الكوينة أبرا خازر آية عن سيتي دنقل مريم تمثل كاب آب زي رخصتنا آب قال سقال بسنا ملكوت أساتون ندنقل آيك أسألان دحري نوع مولادا خا دنقلنا أترخب ملكوتون آي تلوتان تحقني أملاك ود سب كوين متيو أرحنا يمو أو قدس لمن لنا أو ما بيتنا عدا أملاك كلنا نعبي كلنا مبرخت كابلو خلاتنا يخون دنقل مريم ولادة أملاك ناي كلاتنا ممكحيد بتعسبيتي كافر بليعة بزقبرة طلمت أبزمدنا حديرو زنبرا نايت انت مرقم بها مخنية تسعرين سلازي بهوان أفدق قلنا تعطوين بجنقل مريم قنا داق ما يترحولنا كاب انت ايتي هوات كاكن بلع كفلنا نسدما نخرستوس قدوس قلون كور دومن ايو ما انت فقرنا خاء متيو أرحاننا نزي أبلع لي أزنب بزدن نغمستير كفلت زغل أيناي لبي أيناي لسان وي أيناي إذن خيو نصو حادة بينو ناي آب قال بملكوت بزي قدلت قدم عالم زنبر እግዚአብሔር مفكر سبئيو نصو والد واحد كاب حادة آب مت كاب قدس عديون سقال بس مس ولدتو دما محتم دنقلنا أي تلوتان من تزين السا ولدت أملاكم زخنت قاهد خنا ناي እግዚአብሔር هابت طبب اسكندي عمي ونرقرن ايو بتاع بتعرن بحمامن بحزن لبن كتولد زتفردا كرسي مفلفلت هيوات اندحنت كونت كاب أزماد ناخا مرقم زسعر بزي زر سبعي ولدت منتزي او مفكر سب حياوين مدحن نفساتنا إخامو مسكانا نعخا يقبعنا بلنا نمسكنو او قدس لمن لنا بزي زر ولادت أملاك نزغنت دنقل حيل كرسا كميز ولا زدن نغنقصو بن ايو نيسيف زترأي ملآخ كم زئنا بلا مسكر كونه اتي كابا بقبر منفس قدس ولد قال እግዚአብሔር እዩ بزي ملوات كاسب كونه
درب حاجوس نزخنا قويتا دما مريم ولدته ودخت والدي إخي سمخا أمانوئيل كبهال إيو ترجمو دما እግዚአብሔር ምሳና ማለት እዩ በለ ደጊሙ እውን ንህዝቡ ካብ ሓጢኣቶም ከድሕኖም እዩ እሞ ኢየሱስ ክበሃል እዩ ብሓይሉ ከድሕነናን ሓጢኣትና ካድገልናን እዩ ንሱ እቲ ሰብ ዝኾነ ብርግፅ ኣምላኽ ከም ዝኾነ እውን ፈሊጥናዮ ኢና እሞ ንዘለኣለም ምስጋና ንዕኡ ይኹን እዚ ካብ ቅድስት ድንግል ማርያም ዝኾነ ናይ ኣምላኽ ልደት ከመይ ዝበለ ኣደናቕ ነገር እዩ ነቲ ቃል ክፀሮ ከኣለት ንልደቱ ከዓ ምክንያት ዘርኢ ኣይቀደሞን ብልደቱ ከዓ ማህተም ድንግልናኣ ኣይተለወጠን ካብኣ ብዘይ ድኻም ቃል ወፀ ካብ ድንግል ከዓ ብዘይ ሕማም ተወልደ ንዕኡ ሰብኣ ጥበብ ሰገድሉ ኣምላኽ ስለ ዝኾነ ዕጣን ኣምፅእሉ ንጉስ ስለ ዝኾነ ወርቂ ኣምፅእሉ ንዕለተ ሞቱ ዝወሃብ ከርበ እውን ኣምፅእሉ ምሕወይ ስለ ዝኾነ ከዓ ምእንታና እዚ ኩሉ ብፈቃዱ ተቐበለ ንሱ ሓደ በይኑ ሕያዋይ መፍቀረ ሰብን እዩ እሞ ኦ ቅድስ ለምንልና ካብ ጎኒ ኣዳም ሓደ ዓፅሚ ምውሳዱስ ክሳብ ክንደይ ዘደንቕ ነገር እዩ ካብኡ ሰበይቲ ፈጠረ ካብኣቶም እውን ኩሎም ፍጥረት ደቂ ሰባት ገበረ ቃል ኣብ ጎይታ ከዓ ካብ ቅድስት ድንግል ሰብ ኮይኑ ተዋህበ ኣማኑኤል ከዓ ተባህለ ምእንቲ እዚ ናብ ፍቁር ወዳ ከተማልል ደልና ኩሉ ግዜ ናብኣ ንለምን ንሳ ብኩላቶም ቅዱሳንን ሊቃነ ጳጳሳትን ኣዝያ ርህርት እያ ነቲ ክፅበይ ወፀንሑ ጎይታ ኣምፅኣትሎም እያ ነቶም ምእንትኡ ዝተነበዩ ነቢያት ከዓ ኣምፅኣትሎም እያ ነቶም ብስሙ ኣብ ኩሉ ማእዘን ዓለም ዝሰበኹ ሃዋርያትን ወሊዳትሎም እያ ምእንትኡ ንዝተጋደሉ ሰማዕታትን ምእመናን እውን ካብኣ ተረኺብሎም እዩ ሃብቲ ጸጋ ጥበቡ ዘይምርመር ኢየሱስ ክርስቶስ ከዓ መፂኡ ኣድሒንና እዩ እሞ ዕብየት ይቕረትኡ ንድለ ኦ ቅድስ ለምንልና እግዚአብሔር ንዳዊት ካፍረ ኸርስኻ ኣብ ዝፋንካ ክነብር እየ ኢሉ ብሓቂ መሓለሉ እሞ ኣይጠዓስን ከዓ እቲ ጻድቕ ክርስቶስ ብስጋ ካብ ዘርኡ ከም ዝውለድ ኣሚኑ ምስ ተቐበሎ ንቓል እግዚኣብሔር ምሕደር እዩ ዝኸውን ቤት ክደሊ ጀመረ ነዚ ከዓ ብዓብዪ ትግሃት ፈጸሞ ብድሕሪ እዚ እንሆ ኣብ ኤፍራታ ኣብ ማህደር ኣምላኽ ያዕቆብ ሰማዕናዮ እናበለ ብመንፈስ ጨርሐ ተናገረ ንሳ ከዓ ኣማኑኤል ንድሕነትና ብስጋ ኣብኣ ንኽውለድ ዝመረፃ ቤተልሔም እያ ካልእ እውን ካብ ነቢያት ኣንቲ ቤተልሔም ምድሪ ኤፍራታ ካብ ነገስታት ይሁዳ ኣይተነእስን ኢኺ ንህዝበ እስራኤል ዝጓስዮም ንጉስ ካበኺ ክወፅእ እዩ እናበለ ካልኣይ ተነበየልና እቲ ንሳቶም ብዛዕባ ክርስቶስ ብሓደ መንፈስ ዝተነበይዎ ነገር ከዓ እዚ እዩ ንዕኡ ምስ ሕያዋይ ኣቦኡን ምስ መንፈስ ቅዱስን ካብ ሕጂ ክሳብ ዘለዓለም ምስጋና ይኹኖ ኦ ቅዱስ ለምንልና ንእስራኤል ዝነገሰ ዳዊት ሓለውቲ ኣብ ልዕሊኡ ምስ ተንስኡ ካብ ዒላታት ቤተልሔም ማይ ክሰቲ ደለየ እሞ ካብቶም ዓበይቲ ወታደራቱ ቀልጢፎም ተንሲኦም ኣብቲ ከተማ ጸላቶም ተዋጊኦም ካብቲ ክሰትዮ ዝደለየ ማይ ኣምፅእሉ ንሱ እቲ ጻድቕ ግና ነቶም ወታደራቱ ምእንትኡ ተቢዖም ነብሶም ንቕትለት ከም ዝወፈዩ ምስ ረኣየ ነቲ ማይ ከዓቦ ካብኡ ናይ ሰተየን እዚ ከዓ ንዘለኣለም ጽድቂ ኮይኑ ተቖፅረሉ ሰማዕታቱን ነዚ ዓለም ጣዕማ ብሓቂ ንዓቑ ምእንቲ እግዚኣብሔር ኢሎም ከዓ ደሞም ከዓቡ መንግስቲ ሰማያት ምእንቲ ክረኽቡ ድማ ከም ብዝሒ ምሕረትካ ይቕረበለልና እናበሉ መሪር ሞት ተዓጊሶም እዮም እሞ ኦ ቅዱስ ለምንልና ካብ ቅዱስ ስላሴ ሓደ ኣካል ውድቀትና ርእዩ ካብ ሰማያ ሰማያት መፂኡ ኣብ ከርሲ ድንግል ሓደረ ብዘይካ ሓጢኣት ንበይና ከዓ ከማና ፍጹም ሰብ ኮነ ከምቲ ነቢያት ሰበኽዎ እውን ኣብ ቤተልሔም ተወልደ ስለዚ ኣድሒኑናን ተበጅውናን ህዝቡ ድማ ገይሩና እዩ እሞ ኦ ቅዱስ ለምንልና መዝሙር ዳዊት መዝሙር 21 ዓወት ምስ ረኸብካ ዝቐርብ ምስጋና ኦ እግዚአብሔር ንጉስ በቲ ዝሃብካዮ ሓይሊ ይሕጐስ በቲ ዝሃብካዮ ዓወቱን ኣዝዩ ደስ ይብሎ ትምሊት ልቡ ሃብካዮ ዝለመነካውን ኣይከላእካዮን ብዓብዪ በረኸት ተቐበልካዮ ብፅሩይ ወርቂ ዝተገብረ ዘውዲ ኣብ ርእሱ ደፋእካሉ ህይወት ለመነካ ንስኻ ከዓ ነዊሕ
نويحن نحوار صنحن عدما هبكايو بسالا مدحانكا كبرو عبيت مغوس وسخكالو نزل عالم بارخكايو نسخا مسؤول سلازغونكا دما ازي حقوس اتي نغوس بتخلو زخل اكزيابير يمن اتي لؤول زلالم محرت سلازغبرلو دما ايكنا وصن ايو اتي نغوس نخلم صلاتو كمارخم ايو نتوم زقاومو كلهم كحزم ايو مسمت كم رسن اتون كبلعم ايو اكزيابير بقطعو كوحطام حاود مخبل عميو اتنقص نولدهم كم مدري نزرهم كم مأكل لك سب كطفئيو قبل على اتنقص طفعات حلنو كيون مخرو قناها اي كسلطو من ايو نصف اللاتطات ابقد نقاط امكور ورلهم ايو زبانهم هيبهم كهدم ايوم اوغزي ابير بتعبي حيلها نمسكنك لنا نسلطان كنزمرن كنودسن انا هللويا مرير بخيات مزمور مسقانا أملاخي سلمنتا حدكاني كتدحنني إلى أمري رئبك ألهو سلمنتاي كاباي ترحو أملاخي بمعالتنا بها أطرع نسخاقنا أيتمل سلين بليتون اتعو عرفت قناي باللين نسخا اتي حزب إسرائيل زمسقنو أب زفان استقمتك قدوس إخا أبوتاتنا أبخا توكلو ونساتهم أبخا توكلو نسخاون أنا قفكايوم أبخا أوي أمو كابدن قد دحانو أبخا توكلو أمو أي حفرون أنا حسخان برسب أيكون كون بسبب زتنعكون كل سب زلاق صلين إيه زرئيوني زبلو يباج أولي أب እግዚአብሔር تعاقبك إخا أمو اسكا يناقفك بيقوكا أمو نسيد حنكا إنا بلو رؤسهم إنا نقنقو كنافرهم يرنطو طلي ألو قناخ كما هتسألو ولاريتي بدحان كولد زقبر كاني هتان كاللخو خاا زحلو خاني نسغا إخا كابزو ولد جميري أبخا تعاقبكو كما هتسأل أدي جميرة نسخة أملاخي كونكا شنك قريبو ألو زحقزنون يلبون سلزي كاباي عيترها بزحات صلاتي كم أروح كبيبون ألو مرتعات أروح مدري باسان أما أكيلو من ألو كمتي زرفن زقاز من أنبساك وحطن داليوم أفهم يخفت لي ألو حيلي كم ما يفسس بزول عاصمتي تفلالي لبي كم سمعي أما أكل أمعتي مخخ قرري كم قلعي نقص لساني كأبت الحاجي طبقة كموت أمريت دروخاني صلاتي كم أخلابات كبابوني قبرت كي تأكبهم أما أكلوني أداوين أقارين كأشنكرني نخل عاصمتي كأسرو أخيل إيه صلاتي تمتنن يعزبون ألو نأداوين إما نخداون تي مقلو نقل مشيون عيشاي ودقلو ألو ويتاي نسخاقنا كاباي عيترحاق نسخا حيلي إخا نمردأي كالتف كاب سيف أدحنني نسيف ننبسي كاب زوم أغلبات زياتهم أنا قفا كاب زوم أنابس أدحنني كاب قرنقو باي أدحنني بزعبا عبيتك نحواتي كزنتو لهم إيه أما أكل محبر كمسكنك إيه أنتم እግዚአብሔር تقلقلوا أمسكنوا أنتم زر إيه يقول زبلكم أخبروا حزب إسرائيل كلهم أملخوا نتقعات أين عوامن إيو نتواؤمن أي رسعون إيو نابو مساء ويسمعهم نقصوا كاباتهم أي كولون إيو بتزقبر كايو سناي نقر أما أكل إتي عبي أخيبا كمسكنك إيه أقدميتهم زملخوها مبتعي كفتن إيه دخاتات بليعهم كتقبوا إيهم كفتهم እግዚአብሔር ዝደልይዎ ክውድስዎ እዮም ልቦም ንዘለኣለም ይተሓጎስ ኩሎም ህዝብታት ንእግዚአብሔር ክዝክርዎን ናብኡ ክምለሱን እዮም ብዘለዉ ነገድ ኣሕዛብ እውን ኣብ ቅድሚኡ ክሰግዱ እዮም እግዚአብሔር ንጉስ እዩ ንኩሎም ኣሕዛብን ይገዝኦም كلهم هابتامات مدري بعال كقبرون كسجدون إيوم موت زي ترفو كل فطور كسجدلو إيوم
ዝመጽእ ወለዶን እግዚአብሔር ክግዛእ እዩ ሰባት ድማ ነቲ ዝመጽእ ወለዶ ብዛዕባ እግዚአብሔር ከዘንትውሉ እዮም ነቶም ገና ዘይተወልዱ ህዝቢ እውን እግዚአብሔር ንህዝቡ አድሓኖ እናተባህለ ክንገሮም እዩ ሃሌሉያ መዝሙር 23 ሕያዋይ ጓሳ እግዚአብሔር ጓሳይ እዩ ዝጎድለኒ የብለይን ኣብ ልሙዕ ሻኻ የውዕለኒ ናብ ዝዓርፈሉ ማይ ይመርሓኒ ንሱ ሓድሽ ሓይሊ ይህበኒ ከምቲ ዘተስፈወኒ ብመገዲ ጽድቂ ይመርሓኒ ግብ ዝበለ ጸልማት ብዘለዎ ሩባ እኳ እንተኸድኩ እግዚአብሔር ምሳይ ኢኻ እሞ ክፉእ ኣይፈርህን እየ በትርኻን ምርኩስካን ይሕልዋኒ እየን ንስኻ ኣብ ቅድሚ ጸላእተይ መዓዲ ትሰርዓለይ ከም ክቡር ጋሻ ንርእሰይ ብዘይተቐባእካዮ ጽዋኤይ መሊኡ ይጅርብብ ኣሎ ፍቕርኻን ምሕረትካን ብኹሉ ዕድመይ ምሳይ ከም ዝኾና እፈልጥ እየ ኣብ ቤትካ ከዓ ንዘለዓለም ክነብር እየ ሃሌሉያ ዓብይ ንጉስ ምድርን ኣብ ምድሪ ዝነብሩ ኩሎምን ናይ እግዚአብሔር እዮም ዓለምን ኣብ ውሽጣ ዘለዉ ኩሎምን ድማ ናቱ እዮም እግዚአብሔር ንምድሪ ኣብ ባሕሪ ሰረታ ኣብ ማያት ከዓ ኣጽኒዑ ሃነጻ ናብ እምባ እግዚአብሔር ዝድይብ መን እዩ ኣብቲ ቅዱስ ቦታኡ ዝቐውም ከም መን እዩ እቲ ንጹህ ዝግብሩን ንጹህ ዝልቡን እቲ ንጣዖት ዘየምልኽ እቲ ብሓሶት ዘይምሕል ሰብ እዩ ነዚ ከምዚ ዝበለ ሰብ እግዚአብሔር ይባርኾ እቲ መድሓኒኡ ዝኾነ ኣምላኹን የጽድቆ እቶም ናብ እግዚአብሔር ዝመጹን ናብ ቅድሚ ኣምላኽ ያዕቆብ ዝቐርቡን ወለዶ እዚኣቶም እዮም እቲ ዓብይ ንጉስ ከኣቱ እዩ እሞ አንቱም ደጌታት ጋህ በሉ አንቱም ናይ ጥንቲ ደጌታት ተኸፈቱ እዚ ዓብይ ንጉስ እዚ መን እዩ ንሱ እቲ ብርቱዕን ሓያልን እግዚአብሔር እቲ ኣብ ውግእ ዝስዕር እግዚአብሔር እዩ እቲ ዓብይ ንጉስ ከኣቱ እዩ እሞ አንቱም ደጌታት ጋህ በሉ አንቱም ናይ ጥንቲ ደጌታት ተኸፈቱ እዚ ዓብይ ንጉስ እዚ መን እዩ እግዚአብሔር ጎይታ ሰራዊት እቲ ዓብይ ንጉስ እዩ ሃሌሉያ መዝሙር 25 እግዚአብሔር ክመርሓካን ክሕልወካን ዝግበር ጸሎት ኦ እግዚአብሔር ጸሎተይ ናባኻ ኣዕርግ ኣለኹ ኦ ኣምላኸይ ኣባኻ ተወኪለኒኹ ከይሰዓር እሞ ከይሓፍር ኣድሕነኒ ጸላእተይ ኣባይ ክዕወቱ ኣይትሕደጎም እቶም ኣባኻ ዝእመኑ ኣይሓፍሩን እዮም እቶም ቀልጢፎም ዝጠልሙኻ ግና ክሓፍሩ እዮም ኦ እግዚአብሔር ጎደናታትካ ኣፍልጠኒ መገድታትካ መሃረኒ ንስኻ ኣምላኽ ምድሓነይ ኢኻ እሞ ከም ትእዛዝካ ክነብር መሃረኒ ኩሉ መዓልቲ ትጽቢተይ ካባኻ እዩ ኦ እግዚአብሔር ነቲ ካብ ዘለዓለም ዝገለጽካዮ ምሕረትካን ፍቕርኻን ዘክር ኦ እግዚአብሔር ነቲ ብንእስነተይ ዝገበርኩ ሓጢአተይ እውን ኣበሳይን ኣይትዘክሮ ከም ለውሃትካ ምእንቲ ፍቕርኻ ኢልካ ዘክረኒ እግዚአብሔር ሰናይን ቅኑዕን እዩ እሞ ንሓጥኣን መንገዱ ክምህሮም እዩ ንሱ ንትሑታት ብቕኑዕ መንገዲ ይመርሖም ፍቓዱ ከዓ ይምህሮም እግዚአብሔር ነቶም ኪዳኑ ዝሕልውን ከም ትእዛዛቱ ዝነብሩውን ብሓቅን ብፍቕርን ይመርሖም ኦ እግዚአብሔር በደለይ ዓብይ እዩ እሞ ምእንቲ ስምካ ኢልካ የቕረበለለይ እግዚአብሔር ነቲ ንዕኡ ዝፈርህ ሰብ በታ ንሱ ዝሓረየ መንገዲ ክኸይድ ይመርሖ እዩ ንሱ ሃብታም ኮይኑ ይነብር ዘርኡን ንምድሪ ክወርሳ እዩ እግዚአብሔር ነቶም ዝፈርዎ ምስጢሩ ይገልጸሎም ኪዳኑን የፍልጦም እግዚአብሔር ክረድኣኒ ኩሉ ግዜ ናብኡ እትስፎም ንሱ ድማ ንእጋረይ ካብ መርከብ የውፅአን ኦ እግዚአብሔር ኣነ ብጽምዋ ዝተበላዕኩን ሽጉርን እየን እሞ ናባይ ቁልሕ በል ደንግጸለይውን ጭንቀት ልበይ ስለ ዝዓዘዘ ካብ ፀበባ ያውፅኣኒ ንመከራይን ጭንቀተይን ረኣዮ እሞ ኩሉ ሓጢአተይ ሕደገለይ ጸላተይ ክንደይ ከም ዝበዝሑ ረአ ኣዝዮም ከም ጸልኡን ረአ ንነፍሰይ ሓልዋ ኣድሕነኒ እውን ኣባኻ እውከል ኣለኹ እሞ ከም ዝሓፍር ኣይተወረኒ በኣኻ ተስፋ ገይረ ኣለኹ እሞ ንጽህናን ቅንዕናን ይሓልዋኒ ኦ ኣምላኽ ንእስራኤል ህዝብኻ ካብ ኩሉ ፀበብኦም ኣናግፎም ሃሌሉያ መዝሙር 26 ጸሎት ሕያዋይ ሰብ ኦ እግዚአብሔር ብቐንዕና ስለ ዝነብር ከይተጠራጠርኩ ከዓ ኣባኻ ስለ ዝተወከልኩን ፍረደለይ ኦ እግዚአብሔር መርምረንን ተዓዘበንን ንሓሳባተይን ንትምኒተይን መርምሮ
ምሕረትካ ምሳይ እሞ ብሓቅኻ ተመሪሐ እነብር ኣለኹ ምስ ሓሰውቲ ሰባት ኣይተቐመጥኩን ምስ ኣምሰሉታት እውን ኣይከድኩን ምስ እኩያት ሰባት ዕርክነት እጸልእ ምስ ክፉኣት ሰባት እውን ኣይቅመጥን እየ ኦ እግዚኣብሔር ንጹህ ስለ ዝኾንኩ ኣእዳወይ ኣሓጽብ ኣለኹ ኣብ መሰዊእኻ እዘውር ኣለኹ መዝሙር ምስጋና እዝምር ንብዘሎ ተግባራትካ እውን እዘንቱ ኣለኹ ኦ እግዚኣብሔር ነቲ ንስኻ እተሓድረሉ ቤት ነቲ ክብርኻ ዝነብረሉ ቦታ ኣፍቅሮ እየ ንዓይ ምስቶም ሓጣን ኣይትቕተለኒ ምስቶም ቀተልቲ ሰብ ከዓ ኣይተጥፍኣኒ ንሳቶም ኩሉ ግዜ ክፉእ ዝገብሩ ኩሉ ሳዕ ድማ መማለዲ ዝቕበሉ እዮም ኣነ ግና ብቕንዕና እየ ዝነብር እሞ ኣድሕነንን መሓረንን ኣብ ጽኑዕ ረጊፀ ኣለኹ እሞ ኣብ ዓብዪ ጉባኤ ንእግዚኣብሔር ከመስግኖ እየ ሃሌሉያ መዝሙር 27 ጸሎት ምስጋና እግዚአብሔር ብርሃነይን ምድሓነይን እዩ ካብ መንዳ እየ ዝፈርሕ እግዚአብሔር ሓይሊ ህይወተይ እዩ ካብ መንከ እየ ዝስንብድ ገበርቲ እከይ ክውሕጥን ሓደጋ ምስ ወደቑኒ ወረደኛታተይን ጸላእተይን ባዕላቶም ሰንከልከል በሉ እሞ ወደቑ ሰራዊት እኳ እንተ ዝኸቡኒ ኣነ ኣይፈርህን እየ ጸላእተይ ክቃወሙን ኢሎም እንተ ዝለዓሉውን ኣነ ኣምላኽ እምነት ኣሎኒ ንእግዚአብሔር ሓንቲ ነገር እልምና ኣለኹ ጽባቐ እግዚአብሔር ንምርኣይ ኣብ መቕደሱ እውን ክደልዮ ሙሉእ ዕድመይ ኣብ ቤት እግዚአብሔር ክነብር እልምኖ ኣለኹ ንሱ ብመዓልቲ ፀበባ ኣብ ዳሱ ክሓብዓኒ ኣብ ውሽጣ ድንኳኑ ክኽውለኒ ኣብ ጽኑዕ ከውሒ ልዕል ከብለኒ እዩ ሽዑ ኣብ ልዕሊ እቶም ከይቦምኒ ዘለዉ ጸላእተይ ክዕወት እየ ኣብ ድንኳኑን መስዋእቲ ብዕልልታ ከቕርብ እግዚአብሔር ክዝምረሉን ክውድሰሉን እየ ኦ እግዚአብሔር ኣባኻ ክምህለል ከለኹ ስምዓኒ መሓረኒ እሞ ምለሰለይ ንዓ ኣምልኸኒ ምስ በልካኒ እኔኹ ኦ ጐይታ ይበልኩ ገጽካ ኣይትሕብኣለይ ንዓይ ንባርያኻ ተቖጢዕካ ኣይትደርብየኒ ንስኻ ረዳእየ ኢኻ እሞ ኦ ኣምላኽ ድሕነተይ ኣይትጠንጥነኒ ኣይትሕደገኒ ኦ ኣቦይን ኣደይን እኳ እንተጠንጠኑኒ ንስኻ ኦ እግዚአብሔር ትእርንበኒ ኢኻ ኦ እግዚአብሔር መገድኻ መሃረኒ ጸላእተይ ብዙሓት ስለ ዝኾኑ በታ ቀንዕቲ መንገድኻ ምርሓኒ ጸላእተይ ብሓሶትን ብምፍራህን ተላዒሎምን ኣለዉ እሞ ኣብ ኢድ ጸላእተይ ኣሕሊፍካ ኣይትሃበኒ ኣነ ንለውሃት እግዚአብሔር ኣብዚ ምድሪ እዚ ብሂወት ከለኹ ከም ዝርእዮ ኣኣምን እየ ብእግዚአብሔር ተሰፎ በርትዕ ልብኻ ቀጥ ይበል ኣጆኻ እወ ብእግዚአብሔር ተስፋ ግበር ሃሌሉያ መዝሙር 28 ልማኖን ምስጋናን ኦ እግዚአብሔር ከውሐይ ናባኻ እው ኣለኹም ኣውያተይ ስማዕ ምስቶም ኣብ መቓብር ዝወርዱ ከይጽንብረኒ መልሰለይ ከይጽንበርሲ መልሰለይ ነዳወይ ናብ ቅድስተ ቅዱሳን ኣልዒለ ናባኻ ክምህለል ከለኹ ስምዓኒ ምስ ሓጣንን ምስቶም ኣብ ልቦም ክፍኣት ከለዎምሲ ምስ ብጾቶም ሰላም ዝዛረቡ ገበርቲ እከይ ኣይትኾንነኒ ከም ግብሮምን ከም ጥፍኣቶምን ስርሖምን ቅጽዓዮም ከም ተግባራ ኣእዳዎም ምለሰሎም ከምቲ ዝግብኦም ፍደዮም ንሳቶም ንግብርታት እግዚአብሔርን ንተግባር ኣእዳውን ኣየቕልብሉን እዮም ንሱ ከፍርሶም እዩ ኣይክሃንጾምን ድማ እዩ እግዚአብሔር ንድምፂ ጸሎተይ ሰሚዕዎ እዩ እሞ ስብሃት ይኹኖ እግዚአብሔር ሓይለይን ዋልታይን እዩ ኣነ ኣብኡ እውከል ኣለኹ ስለ ዝረድኣኒ ከዓ ብሓጎስ ልበይ ይሰራሰር ኣሎ ብመዝሙር ድማ ክውድሶ እየ እግዚአብሔር ንህዝቡ ሓይሎም እዩ ነቲ ዝሓረዮ ንጉስ ድማ ይከላኸለሉን የድሕኖን ኦ እግዚአብሔር ንህዝብኻ ኣድሕኖም ንርስኻ ድማ ባርኮም ጓስዮም ንሓዋሩ ከዓ ተኸናኸኖም ሃሌሉያ መዝሙር 29 ድምፂ እግዚአብሔር ኣንቱም ኣብ ሰማይ ዘለኹም ሕያዋን ንእግዚአብሔር ኣመስግንዎ
نجزاب كبورن حيالن إيمو أمسكنو سم እግዚአብሔር عبي إيمو كمتي زقبو أمسكنو بقرما قدسنو مستقلت سجدلو دمس እግዚአብሔር أبلع لمايات يسمع الله أملاخ كبري ينقرقد الله እግዚአብሔር أبلع لبزح مايات ينقرقد الله دمس እግዚአብሔር حيال إيو دمس እግዚአብሔር قرما زمرو إيو دمس እግዚአብሔር نتحدثات يسبرو እግዚአብሔር ንጽሕዲ ሊባኖስ ይሰባብሮ ንእምባታት ሊባኖስ ከም ብተይ የሰራስሮም ንእምባ ሄርሞን ድማ ከም ተዕዋ ጎባይ ይዕንድሮ ድምፂ እግዚአብሔር ንበርቂ ማሕማሕ የብሎ ድምፂ እግዚአብሔር ንምድረ በዳ የንቀጥቅጦ እግዚአብሔር ንምድረ በዳ ቃዴስ የንቀጥቅጦ ድምፂ እግዚአብሔር ንድዋታት ሰሰው የብሎ ንቆፅሊ ዱር የርግፎ ኩሎም ከዓ ኣብ መቕደሱ ዘለው ክብሪ ንኣምላኽ ይኹን ይብሉ እግዚአብሔር ኣብ ልዕሊ ማያት ይገዝእ እግዚአብሔር ንዘላለም ነጊሱ ይነብር እግዚአብሔር ንህዝቡ ሓይሊ ይህቦም እግዚአብሔር ንህዝቡ ብሰላም ይባርኾም ሃሌሉያ መዝሙር 30 ጸሎት ምስጋና ኦ እግዚአብሔር ስለ ዘድሓንካንን ጸላእተይ እውን ክውሕጥኒ ስለ ዘይሓደካንን ኣመስግነካ ኣለኹ ኦ እግዚአብሔር ኣምላኸይ ኣነ ናባኻ ኣእዊኹ ንስኻ እውን ኣጥዓኻኒ وእግዚአብሔር ንነፍሰይ ካብ ሞት ኣድሓንካያ ናብ መቓብር ከይወርድሲ ሓድሽ ህይወት ሃብካኒ ኣንቱም ቅዱሳኑን እግዚአብሔር ዘምሩሉ እቲ ቅዱስ ዝኾነ እግዚአብሔር ዝገብሮ እናዘከርኩም ኣመስግኑ ኩራኡ ንቕፅበት ዓይኒ እዩ ጸጋው ግና ንሙሉእ ዕድመ ይጸንሕ ምሸት እኳ ብኽያት እንተኾነ ንግሆ ግና ዕልልታ ይኸውን ኣነ ብራህዋይ ከቶ ኣይከንደልህፅን እየ በልኩ ንስኻ ኦ እግዚአብሔር ንዓይ ሰናይ ኢኻ ዕርዲ ኾንካ ሓሎኻኒ ገጽካ ምስ ከወልካ ግና ሰንበድኩ ኦ እግዚአብሔር ናባኻ ኣዊኹ ኦ እግዚአብሔር ከምዚ ዝስዕብ ኢለ ናባኻ ለመንኩ ኣነ እንተ ሞትኩ ናብ መቓብር እንተወረድኩስ እንታይ ትረብሕ ምዉታት ዶ ክውድስኻ ይኽእሉ እዮም ምሕረትካ ዶ ከበስሩ ይኽእሉ እዮም ኦ እግዚአብሔር ስማዕ እሞ መሓረኒ ኦ እግዚአብሔር ረዳእየ ይኩን ንስኻ ከዓ ንብኽያተይ ናብ ዕልልታ ለወጥካለይ ከለይ ፈታሕካ ደስታውን ኣዕጠቕካኒ ስለዚ ስቕ ኣይክብልን እየ መዝሙር ምስጋና ክዝምረልካ እየ ኦ እግዚአብሔር ንስኻ ኣምላኸይ ኢኻ ኣነ ከዓ ንዘለዓለም ክውድሰካ እየ ሃሌሉያ እንበለ ደዌ ወህማም ወንበለ ጻዕር ወድካም ኣመ ከመዮም ያብፅሐኒ ያብፅሕኩም በሰላም መድኃኔ ዓለም سمعنايو هدرلنا استرفق زينا عدمنا يبارخلنا نازي كبر بعال كبر علات زبطحنا እግዚአብሔር أملخنا كبرن مسكانا أملخون وداسين نبين يخون نزحام موقناتنا فوسم حرتي الآخر لهم بعدما بتعنا تصقح لهم تنسؤوا تلعري بللنا أبونا ذو سمايت نبال